مدب ليلا مس فلوطات إيرتراوين سلام كبروها تخطاتلتنا እንኳዕና ናይ ሎሚ መደብ ሌላ ምስ ፍሉጣት ኤርትራውያን ብድሓን መጻኩም ኣብዚ መደብና ንህይወትን ስራሕን ናይቶም ኣብ ዓለም ዓብ ጽልዋ ዝፈጠሩ ብኤርትራዊ መበቅሎም ከዓ ዝኹሩ ኣሕዋትና ክንዝቲኢና ሎሚ ዛንታና ብዛዕባ ብኤርትራ ተወሊዱ ንኣሜሪካ ዘኹርዓም ታሪክ ጽንዓትን ዓወትን ሓውና መብ ክፍለ ዝጊ ካብ ቃልሲ ህይወት ናብ መስመር ዓወት ዘይተጸገመ ጉዕዞም ጅግና ማራቶን መብ ክፍለ ዝጊ ኣብ ዓለም ኣትሌቲክስ ብፍላይ ከኣም ኣብትን ሓይልን ጽንዓትን ዝፍትን ውድድር ማራቶን ግላ ኣስማት ከም ኣብነት ናይ ሰብኣዊ ዓቕምን ዘይተጸገመ መንፈስን ኮይኖም ይጽውዑ ሓደ ካብሶም ኣስማት እዚኣቶም መብራህቶም መብ ክፍለ ዝጊ ንሱም ኣብ ኣስመራ ኤርትራ ተወሊዱ ኣብ ኣሜሪካ ከኣም ሓደ ካብቶም ዝዓበዩ ጀጋኑ ማራቶን ኮይኑ ዝተቀርጸም ህያው ምስክር ናይ ትሕልማ ኣሜሪካ ዝበሃል ሓሳብ እዩ መብ በብሩር መዳልያ ኦሎምፒክ ዝተሰለመ ንማራቶን ኒውዮርክን ቦስተንን ሰዓረም ታሪክ ህይወቱ ከኣም ንሚልዮናት ሰባት ኣብ መላእ ዓለም ከም መነቃቅሖ ኮይኑ ዘገልግል ዘሎ ፍሉይ ስፖርተኛ እዩ እዚ ጽሑፍ እዚ ኣብቲ ተኣምራታዊ ጉዕዞ ህይወት መብ ክፍለ ዝጊ ብዕምቆት ከተኩር እዩ ካብቲ እዋን ኩናት ኣብ ዝነበረ ኤርትራ ዘሕለፎ ንስነት ምስ ስድራቤቱ ኮይኑ ዝገበሩ ናይ ስደት ጉዕዞም ክሳብ ቲም ኣብ ዓለማዊ መድረኻት ስፖርት ዝበጽሖም ዝለዓለ ጫፍ ክንደህስስ ኢና ብፍላይ ከኣም ነቲ ኣብ 2004 ዝተሸለሞ ብሩር መዳልያ ኦሎምፒክ ኣብ 2009 ንማራቶን ኒውዮርክ ብምዕዋት ንኣሜሪካውያን ዝለበሱ ሓበን ከምኡ እውን ኣብ 2014 ድሕሪ ቲም ኣብ ቦስተን ዘጋጠመ መሪር ናይ ቦምባ መጥቃዕቲ ነቲ ማራቶን ብምዕዋት ንሓንቲ ከተማን ንሓንቲ ሃገርን ዝሕወየሉ ታሪኻዊ ኣጋጣሚ ክንምርምር ኢና እዚ ጽሑፍ እዚ ንሓደ ሰብ ካብ ቃልሲ ህይወት ተበጊሱ ብጽንዓትን ብተወፋይነትን ከመይ ገይሩ መስመር ዓወት ክሰግር ከም ዝክእል ዘርኢ ህያው ታሪክ እዩ መብራህቶም ክፍለ ዝጊ ኣብ ማእከልቲ ኤርትራ ናጽነታት ቃለሰሉ ዝነበረት እዋን ኣብ 1975 ኣብ ኣስመራ ተወሊዱ ንእስነቱም ከም ናይ ብዙሓት ደቂ ወለዱኦም ብዘይ ምርግጋእን ብፍርሕን ዝተመልአ ነይሩ ኣብ ሓንቲ ዓዲ ብዘይ ኤሌክትሪክ ዝዓበየ መብን እቲ ኩናት ኣብ ልዕሊ ስድራቤቱን መጻኢኡን ዘንጸላልዎ ሓደጋ ብንእሽቱም ይርድኦ ነይሩ ኣብ ሓንቲ ዓዲ ብዘይ ኤሌክትሪክ ዝዓበየ መብ እቲ ኩናት ኣብ ልዕሊ ስድራቤቱን መጻኢኡን ዘንጸላልዎ ሓደጋ ብንእሽቱም ይርድኦ ነይሩ ኣቦኡ ምእንትን ደቁ ካብቲ ናይ ጨኳን መግዛእቲ ከድሕኖም ሓደ ተባዕ ስጉምቲ ክወስዱ ንሱ ካብ ኤርትራ ብእግሩ ልዕሊ 200 ማይል ዝተጓዒዙ ናብ ሱዳን ብምእታው ን5 ዓመት ዝኣክል ኣብ ስደት እናሰርሐ ስድራቤቱ ናብኡ ንኽጽምበሩ ጻዕሪ ገበረ ድሕሪ ነዊሕ ጻዕሪ እቲ ቤተሰብ መጀመርታ ኣብ ኢጣልያ ተራኺቦም ኣብ 1987 ከዓ ናብ ሳንዲያጎ ካሊፎርኒያ ኣሜሪካ ከም ስደተኛታት ኣተዉ መብ ኣብቲ እዋን ቲም ወዲ 12 ዓመት ኮይኑ ብቋንቋ እንግሊዝኛ ኣይዛረብን ነይሩ ብዛዕባ ስፖርት ጉያ ከዓ ዝኾነ ፍልጠት ኣይነበሮን እዚ ናብ ሓድሽ ዓለም ሓድሽ ባህልን ሓድሽ ቋንቋን ብምእታው በይኑ ሓደ ዓብ ማራቶን እዩ ነይሩ እቲ ናይ ጉያ ተውህብኦም ብኣጋጣሚኡ ተረኪቡ ኣብ 7ይ ክፍሊ መምህር ስፖርት ነቶም 1 ማይል 1.6 ኪሎ ሜትር ብጽቡቕ ዝጎዩ ተማሃሮም ጽቡቕ ማርካን ቲሸርትን ክህብ ምዃኑ ቃል ኣተወም መብ ነቲ ቲሸርት ንምርካብ ኢሉ ምስ ጎይኦም ብዘይ ዝኾነም ኣቐዲሙ ዝገበረ ልምድ ነቲ ርሕቀት ኣብ 5 ደቂቃን 20 ሰከንድን ወዲእዎም እዚ ዘደንቕ ፍጻሜ እዚ ነቲ መምህር ገሪምዎም ኣብ መጻኢ ኦሎምፒያን ክትከውን ኢኻ ኢሉ ከዓ ተነበየሉ ካብታ መዓልቲ እቲኣ ጀሚሩ መብ ነቲ ተፈጥሮ ዝሃቦ ተውህቦም ብትግሃት ከማዕብሎ ጀመረ መብ ኣብ ቤት ትምህርቲ ካልኣይ ደረጃ ኣብ ዩኒቨርሲቲ ካሊፎርኒያ ሎስ አንጀሎስ ብሉጽ ኣትሌት ኮይኑ ደመቐም 4 ግዜ ቻምፒዮን NCAA ክኸውን ክኢሉ ኣብ 1998 ከዓ ዜግነት ኣሜሪካ ብውግዕ ተቐበለ እዚ ከዓ ነቲ ማዕጾም ናብ ዓለማዊ ውድድራት ከፊትሉ እቲ ዝዓበየ ዓወቱም ኣብ 2004 ኣብ ኣቴንስ ግሪክ ኣብ ዝተኻየደ ውድድር ኦሎምፒክ እዩ መጺኡ ኣብ ውድድር ማራቶን መብ ንብዙሓት ሓይላት ተቐዳደም ተበሊጹ ብሩር መዳልያ ክዓትር ክኢሉ እዚ ዓወት እዚ ካብ 1976 ነጀው ሓደ ኣሜሪካዊ ኣብ ኦሎምፒክ ማራቶን ዝተሸለሞ ናይ መጀመርታ መዳልያ ብምዃን ንኣሜሪካ ዓብ ሓበና ምጽኡ እቲ ካብ ኤርትራ ከም ስደተኛ ዝመጸ መንእሰይ ንኣሜሪካ ወኪሉ ኣብቲ ዝለዓለ መድረኽ ስፖርት ዓለም ደው ኢሉ ነይሩ ድሕሪ ዓወት ኦሎምፒክ መብ ኣብ ዝተፈላለዩ ዓበይቲ ማራቶን ዓለም ምስታፍ ቀጸለ
ኣብ 2009 ንማራቶን ኒውዮርክ ኣብ 2 ሰዓትን 9 ደቂቃን 15 ሰከንድ ብምዕዋትም ካብ 1982 ነጀው ነዚ ውድድር ሳዕርም ናይ መጀመርታ ኣሜሪካዊ ኮይኑ ታሪክ ሰሪሐ። እቲ ኣብ ጎደናታት ኒውዮርክ USA ብዝብል ጭርሖ እናተሰምዖም መስመር ዓወት ክሰግር ከሎ ንብዙሓት ኣሜሪካውያን ስምዒታዊት ሞትያ ነይራ። እንተኾነ ግን እቲ ዝያዳ ልቢ ዝትንክፍን ታሪኻዊ ዓወቶም ኣብ 2014 ኣብ ማራቶን ቦስተን ዘመዝገቡ እዩ። ሓደ ዓመት ኣቐዲሙ ኣብ 2013 እቲ ማራቶን ብሓደ መሪር ናይ ቦምባ መጥቃዕቲ ተፈቲኑ ነይሩ። ኣብ 2014 እቲ ውድድር ኣብቲ ትሕቲ ጽኑዕ ሓለዋን ብሓደ ፍሉይ ናይ ጽንዓትን ተስፋን መንፈስን እዩ ተኻይዱ። መብ ኣብቲ እዋን ቲም ወዲ 38 ዓመት ኮይኑ ብዙሓት ሰባትም ከም ዝዕወት ኣይተጸበዩን ነይሮም። ንሱ ግን ንስማት ናይቶም ግድያት ኣብ መወዳደሪ ቁጥሪ ጽሒፉም ንዓቶም ክብል ከም ዝቆይ ገለጸ። ብሓደ ዘይተጸበየ ብልሓት ካብቶም ካልኦት ተቐዳድም ተፈልዮም ነቲ ውድድር ብብሕታዊ ዝበለጸ ሰዓትም 2 ሰዓትን 8 ደቂቃን 67 ንኡስ ካልኢትን ክዕወት ከዓለም። እቲ ዓወት ቲም ንሓደ ስፖርት ዓወት ጥራይ ዘይኮነስም ንሓንቲ ካብ መከራትን ለዓል ዝነበረት ከተማን ሃገርን ሓደ ዓብዪ ናይ ተስፋን ምሕዋይን ምልክት ነይሩ። በዚ ዓወት እዚ መብ ማራቶን ኒውዮርክን ማራቶን ቦስተንን መዳልያ ኦሎምፒክን ሰዓርም በይኑ ኣብ ታሪክ ዝኾነ ኣትሌት ኮይኑ መብ ክፍለ ስጊም ብዛዕባ ዝሕለፎ ህይወትን ዝገረፎ ትምህርትን ኣብታ ራንቱ ኦቨርኮም ንክትስዕር ጉየም እትብል መጽሓፍ ብዕምቆት ገሊጹ ኣሎ። ኣብዛ መጽሓፍ እዚኣ ብዛዕባ ቲም ካብ ኤርትራ ዝጀመረ ጉዕዞ እቲ ኣብ ኣሜሪካ ዘጋጠሞ ብድሆታት ከምኡ እውን እቲ ንዓወት ዘብቅዖ ጽንዓትን እምነትን ይትርክም። ነሱም ዓወት ማለት ቀዳማይ ምውጻእም ጥራይ ዘይኮነስም ነቲ ኣብ ውሽጥኻ ዘሎ ዝበለጸ ዓቕሚ ምውጻእ እዩ ዝብል ፍልስፍና ኣለዎም። ምስ ኤርትራዊ መበቆል ዘለዎ ርክብ ከዓ ወትሩ ሓያል እዩ። ኣብ ሓደ ቃለ መጠይቕ ክገልጽ ከሎም ኣነ ትውልዲ ኤርትራዊ እየ፣ ስመይ ኤርትራዊ እዩ፣ መልክዕ እውን ኤርትራዊ ይብል። ንሱ ነቲ ኣብ ኤርትራ ዘሕለፎም ንእስነትን ነቲ ስድራ ቤቱ ዘሕለፎ ቃልስን ከም ምንጪ ሓይሉን መነቓቕሒኡን እዩ ዝወስቶም። ንሱ ንኤርትራ ወኪሉ ዘይምውድዳሩ ኣብቲ እዋን ቲም ኤርትራ ኣብ ኦሎምፒክ ዘይተሳተፍ ስለ ዝነበረት ምዃኑ ይገልጽ። እንተኾነ ግን ኣብ ኦሎምፒክ 2004 ኤርትራዊ ኣትሌት ዘርእሰናይ ታደሰም ንኤርትራ ናይ መጀመርታ መዳልያ ኦሎምፒክ ከምጽኣላ ከሎም መብ ዓብ ሓጎስ ከም ተሰምዖን እቲ ዓወትን ከም ናይ ሓባር ዓወት ገይሩ ከም ዝወሰዶን ይገልጽ። ታሪክ ህይወት መብ ክፍለ ስጊም ካብ ሓደ ስፖርት ዓወት ሰፊሕ ትርጉም ኣለዎም። ነሱም ሓደ ናይ ጽንዓት ተስፋን ዘይተጸገመም ሰብኣዊ መንፈስን ህያው ኣብነትን እዮም። ካብቲ ብኹናት ዝተናወፀ መሬት ኤርትራ ተበጊሱም ኣብቲ ዝለዓለ መድረኽ ስፖርት ዓለም በፂሖም። ነሱም ንኽልተ ሃገራት ዘኹርዕ ጅግና እዮም። ነታ ዝተወለደላ ኤርትራ ነታ ዝሓቐፈቶን ዕድል ዝሃበቶን ኣሜሪካ። መብ ክፍለ ስጊም ብኣትሌታዊ ብቕዓቱ ጥራይ ዘይኮነስ ብትሕትንኡም ብእምነቱን ነቲ ካብ ዝመፁ ቦታ ብዘይምርስዑን እዩ ዝፍለጥ። ነሱ ንብዙሓት ስደተኛታት መንእስያትም ኣብ ዓለም ብትግሃትን ብጽንዓትን ዝኾነ ይኹን ሕልሚ ክትበጽሖ ከም እትኽእል ዘርኢ ህያው መምርሒ እዩ። ጉዕዝኡም ካብ ጎደናታት ኣስመራ ጀሚሩ ኣብ መስመር ዓወት ናይ ቦስተንን ኒውዮርክን ዝተዛዘመ ዘይርሳዕ ማራቶን እዩ። ንሎሚ ዝነበረና መደብ ኣብዚ ይዛዘም ብዛዕባ ህይወት መብ ክፍለ ስጊም ክንመሃር ጸኒሕና። እቲ መበቆላዊ ዝሕብን ታሪኹን ፍሉጥ ናይ ማራቶን ጉያይ ዝኾነ ሓውና ንዓና ዓብ ሓበን እዩ። ኣብ ቀጻሊ ዛንታ ካልኦት ኤርትራውያን ሒዝናልኩም ክንመጽእ ኢና። ሰላም ወሰናይ። ኣዳላዊ ኢንጂነር ተመስገን ፀሃየ።